ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሞ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሰግር ከለና ብዛዕባ ኣዘዝቲ ሰራዊት ኢራን ሓበሬታ ንዝህብ ዝኾነ ሰብ ኣሜሪካ 10 ሚልዮን ዶላር ክትሽልም ምዃና ኣፍሊጣ ኣላ። ነዚ ጉዳይ ኣመልኪቱ ብዝርዝር እትሰምዕዎ ሰበር ሓበሬታ ክህሉ እዩ። ብኻሊእ ወገን ኢራን ዘሐጉስ ዜና ሰሚዓ ኣላ። ኣሜሪካ ኣብ መላእ ሃገራት ዓለም ትእዛዝ ኣሜሪካ ተቐቢለን ኣብ ልዕሊ ኢራን እገዳ ክገብራ ምስ ኢራን ብዝኾነ መንገዲ ከየራኸባን ትእዛዝ ዘመሓላለፈት ክትኸውን ከላ፣ ነገር ግና ቀንዲ ግዙፍ ምንጪ ገንዘብ ኢራን ዝኾነት ቻይና ንዓይ ካብዚ ኣውፅኡኒ፣ ምስ ኢራን ዘለኒ ርክብ ክቕፅል እዩ፣ ኣብዚ ኣፀጋሚ ግዜ ፀኒዐ ምስ ኢራን ደው ክብል እየ ክትብል ቻይና ምፍላጣ ንኢራን ዝያዳ ዘሐጉስን ንኣሜሪካ ድማ ዘቖጥዕን ኮይኑ ኣሎ። ነዚ ጉዳይ ብዝምልከት ብሰፊሑ ትሰምዕዎ ሰበር ሓበሬታ ክህሉ እዩ። ብኻሊእ ወገን ኣሜሪካ ንኢራን ምኽባባ ክትቕፅል ከላ መላእ ሃገራት ዓለም ኣጠንቂቓ ኣላ። እዚ ከበባ መጠንቀቕታታት ግና ውፅኢቱ ሓደገኛ ክኸውን ከም ዝኽእል ተንተንቲ ብዛዕባ እቲ ኩነታት ይርድኡ ኣለዉ። ነዚ ጉዳይ ኣመልኪቱ ብሰፊሑ ዘስምዐኩም ሰበር ሓበሬታ ክህሉ እዩ። ብኻሊእ ወገን ክቡራት ሰማዕትና፣ እቲ ኦባሳንጆ ናብ መቐለ ዝገብርዎ ዑደት ኣንጻር ኣብይ ኣሕመድ ዝተመስረቱ ሓይልታት ዝፈጠርዎ ኪዳን ንምፍላጥ ዝዓለመ ውዲት ምዃኑ ጉዳይ ዝከታተሉ ምንጭታት ገሊጾም። ብሃንደበት ናብ ትግራይ ዝተጓዓዙ ንኣብይ ኣሕመድ ኣማኺሮም ንተባሂሎም ብቀዳማይ ሚኒስተር ዝተነኣድሎም ልኡኽ ሕብረት ኣፍሪካ ኦሉሴጉን ኦባሳንጆ ኣብ መቐለ ዝገብርዎ ጻንሒት መዘራረቢ ኮይኑ ኣሎ። ብዛዕባ ጻንሒት ኦባሳንጆ ካብ መቐለ ዝርዝር ሓበሬታ ተረኺቡ ኣሎ። እዚ ከምዚ ኢሉ ከሎ ስርዓት ኣብይ ኣሕመድ ኣብ ትግራይ ዝፍጽሞ ዘሎ ናይ ድሮን ናይ ኲናት ጀትን ከምኡ እውን ናይ ከቢድ ብረት መጥቃዕትታትን ቀጺሉ ኣሎ። ነቲ ወጥሪ ናብ ወግዓዊ ኲናት ካብ ዝቕይሮ ሰሙናት ዘቑጸረ ኦህዴድ ብልጽግና ናይ ኣየር መጥቃዕትታት እውን መዓልታዊ ገይርዎ ኣሎ። ነዚ ብዝምልከት ዝርዝር ሓበሬታኡ ከስምዓኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ኣሜሪካ ብዛዕባ ኣዘዝቲ ሰራዊት ሓለዋ ኢራን ሓበሬታ ንዝህብ ዝኾነ ግለሰብ 10 ሚልዮን ዶላር ኣሜሪካ ንሽልማት ከም ዝቐረበት ተገሊጹ። ሚኒስተር ጉዳይ ወጻኢ ኣሜሪካ ብህይወት ዘለውን ዝሞቱን ላዕለዎት ኣዘዝቲ እስላማዊ ሰውራዊ ሓለዋ ኢራን ብዝምልከት ንኣሜሪካ ሓበሬታ ንዝህቡ ውልቀ ሰባት ልዑል መጠን ዘለዎ ናይ ገንዘብ ሽልማት ከም ዝወሃቡ ገይራ ኣላ። ምስ ኢራን ንኣዋርሕ ኣብ ዝቕጽል ኲናት እትርከብ ኣሜሪካ ብፍላይ ብዛዕባ ኣርባዕተ ኣዘዝቲ እቲ ሰውራዊ ሓለዋ ጽኑዕ ሓበሬታ ትደሊ ኣላ። ነዚ ሓበሬታ ንዝህብ ድማ ክሳብ 10 ሚልዮን ዶላር ኣሜሪካ ዝበጽሕ ናይ ገንዘብ ሽልማት ከም ተበርክት ኣፍሊጣ ኣላ። ብፍላይ ኣሜሪካ ትኹረት ዝገበረትሎም ኣባላት ሰውራዊ ሓለዋ ኣሜሪካውያን ዕላማ ዝገበረ መጥቃዕቲ ብምምርሖም ምዃኖም ኣብቲ ትሕቲ ሚኒስተር ጉዳይ ወጻኢ ኣሜሪካ ዝርከብ ነቲ ጉዳይ ዝከታተል ክፋል ኣብ ማሕበራዊ ገጹ ኣብ ዘውጽኦ መግለጺ ኣፍሊጡ ኣሎ። እዞም ውልቀ ሰባት ወታደራዊ ኣሜሪካ ዕላማ ዝገብሩ መጥቃዕትታት ክፍጽሙን ወሰንቲ መሰረተ ልምዓታት ረብሓታት ኣሜሪካ ሳይበር መጥቃዕትታት ንኽበጽሖምን ክፍልታት ሰውራዊ ሓለዋ መሪሖም እዮም፣ ከምኡ እውን ኣዚዞም እዮም ክብል ከሲሱ ኣሎ። በዚ ድማ ብፍላይ ትኹረት ዝተገበረሎም ኣዘዝቲ ሰራዊት ሓለዋ ኣሕመድ ሻሂድ፣ ኣዛዚ ሓይልታት ሰራዊት ኢራን ሃታም ኣልማብያ፣ ዓሊ ዓብዱላሂ፣ ኣዛዚ ክፍሊ ሓበሬታ በይነ መረብ ሰውራዊ ሓለዋ ሓሚድ ረዛ ላርጊያኒ ካብቶም ዝድለዩ ላዕለዎት ሰብ ስልጣን ኢራን ቀንዲ እዮም ተባሂሉ ኣሎ። እዚ ከምዚ ኢሉ ከሎ ዩናይትድ ስቴትስን እስራኤልን ኣብ ልዕሊ ኢራን ናይ መጀመርታ ሚሳይል ተኩሰን ነቲ ኲናት ሓደ ኢለን ካብ ጀመራሉ ናብ 6 ወርሒ ዝተጸግዐሉ ኣብዚ እዋን ኣሜሪካ ኢራን ነቲ ንሰላም ዝቐረበ ቅድመ ኩነት ክትቕበል ንምግዳድ ናብቲ ዝኸበደ ናይ ኢኮኖሚ እገዳ ማዕበል ናይ ኢኮኖሚ ምንጻል ከም ዝተሰጋገረት ይፍለጥ። ሚኒስተር ፋይናንስ ኣሜሪካ ስኮት ቤንሴት ኣብ ዝሃብዎ መግለጺ ኦፕሬሽን ኢኮኖሚ ኣውትካስት ዝተሰየመ ዘመተ ግልጺ ገይሮም ኣለዉ። እዚ ድማ ንዝተረፉ ናይ ገንዘብ ምንጭታት ኢራን ዕላማ ካብ ምግባር ብተወሳኺ ምስ ኢራን ናይ ንግዲ ርክብ ምስ ዝቕጽላ ሃገራት ዓለም ኣካላት ከቢድ መቕጻዕቲ ምንም እኳ ቻይና ንዓይ ኣይምልከተንን እንተበለት እኳ እቲ ሚኒስተር ግና እዚ ናይ ቀረባ እዋን ማዕበል እገዳ ኣብ ልዕሊ ኢራን ዝተኸፈተ ኣብ ታሪኽ ክሳብ ሕጂ ካብ ዝተገበሩ ዓበይቲ ናይ ዓለም ለኻዊ ፋይናንስ መጥቃዕቲ ዘመተታት ሓደ ምዃኑ ገሊጾም ኣለዉ። ባንክታት ናይ ንግዲ ትካላት ንምትሕብባር ፍቓደኛታት እንተዘይኮይኖምን ካብ ወገን ኣሜሪካ እንተዘይተወጊኖምን ምስ ኢራን ሓቢሮም ከም ዝንጸሉ ክዛረቡ ተሰሚዖም ኣለዉ። ኣብዚ ናይ ኣሜሪካን ኢራንን ኲናት እዋን ኢራን ኣብ ጎረባብቲ ሃገራት ዝርከቡ ናይ ኣሜሪካ ወታደራዊ ንብረታት መሰረተ ልምዓታት ዕላማ ብምግባር ሃገራት ወሽመጥ ዓረብ ብተደጋጋሚ ኣብ መንጎ ተተሓሒዘን ክድቆሳ ጸኒሐን እየን። እቲ ናይ ኢኮኖሚ ጸቕጢ ካብቲ ናይ ኣሜሪካን እስራኤልን ናይ ሚሳይል መጥቃዕቲ ዝሓሸ ኣማራጺ መሲሉ እንተተራእየ እኳ እቲ ስትራቴጂ ናቱ ዝኾነ ከቢድ ሓደጋታት ከም ዘለዎ ተንተንቲ ንኣልጀዚራ ይዛረቡ ኣለዉ። ኢራን ነቲ እናወሰኸ ዝመጸ ናይ ኢኮኖሚ ጸቕጢ ምላሽ ንምሃብ ተወሳኺ ንብረታት ኣሜሪካ ኣብቲ ዞባ ዝርከቡ ናይ ኤነርጂ መሰረተ ልምዓታት ዕላማ ክትገብር ከም እትኽእል ካብ ሕጂ ተኣሚኑ ኣሎ። ጸሓፊ ሃገራዊ ድሕነት ኢራን ረዛይም ዝሓለፈ ሰሙን ቃል ብቓል ክዛረቡ ከለዉ ጎረባብቲ ኢራን ዝኾና ሃገራት ዓረብ ኩለን ምስ ኢራን ተሰሊፈን ገለ ነገር ኣብ ልዕሊ ኢራን ንምግባር እንተፈቲነን ሓንቲ ነጠብጣብ ነዳዲ እኳ ኣይወፅእ፣ ናይ ነዳዲ መሰረተ ልምዓታቶም እውን ክዓኑ ኢሎም ኣለዉ። እዚ ናይ ኢራን መጠንቀቕታ ናይ ኣሜሪካ ቀጥታዊ ትእዛዝ ንሃገራት ወሽመጥ ዓረብ ኣዝዩ ኣጸጋሚ ኣብ ዝኾነ ቅርቃር ኣእትይወን ይርከብ ይብል ኣልጀዚራ። ህላወ ወታደራት ኣሜሪካ ኣብቲ ከባቢ ካብ ሚሳይላትን ድሮናትን ኢራን ሓለዋ ክረኽባ ዝሕግዘን እንተኾነ እኳ፣ በቲ ካሊእ ሸነኽ ድማ ግዝኣታት መጥቃዕቲ ዕላማ ንክኾኑ ይገብሮም ኣሎ። ሕጂ ድማ ምስ ዩናይትድ ስቴትስ ብዘለወን ናይ ድሕነት ምትእስሳር ምኽንያት ምስ ኢራን ዘለወን ናይ ኢኮኖሚ ርክብ ንኸቋርጻ ልዑል ጸቕጢ ይበጽሐን ይርከብ። እዚ ድማ ተወሳኺ ናይ ኢራን ናይ ሕነ ምፍዳይ ስጉምታት ብምቕስቃስ ቀስ ኢለን ናብ ግጭት ዝያዳ ንክኣትዋ ናይ ምግባር ሓደጋ ከም ዘለዎ ክኢላታት ይርድኡ። ሕቡራት ዓረብ ኤምሬት ዝሓለፈ ሰሙን ምስ ኢራን ዘለዋ ናይ ኢኮኖሚ ርክብ ሙሉእ ብሙሉእ ንምቁራጽ ወሳኒ ስጉምቲ እንተወሰደት እኳ፣ ከም ስዑድ ዓረብ፣ ቀጠር፣ ኦመንን ዝኣመሰላ ሃገራት ዓረብ ዝተፈለየ ስትራተጂካዊ ስልሒት ክህልወን ይኽእል እዩ ይብሉ ተንተንቲ። ክሳብ ሕጂ ብስቕታ ተቐሚጠን ኣለዋ። እዘን ሃገራት ዓረብ ምስ ኢራን ዲፕሎማስያዊ መስመራት ሓልየን ንምጽናሕ ናይ ሆርሙዝ ባሕሪ ኣፍ ደገ ዳግም ክኽፈት ዝኽእል ስምምዕ ንኽበጽሓ ንኢራን ምሕብሓብ ይመርጻ ይብሉ ተንተንቲ። እቲ ኦባሳንጆ ናብ መቐለ ዝገበርዎ ዑደት ኣንጻር ኣብይ ኣሕመድ ዝተመስረቱ ሓይልታት ዝፈጠርዎ ኪዳን ንምፍላጥ ዝዓለመ ውዲት ምዃኑ ጉዳይ ዝከታተሉ ምንጭታት ገሊጾም። ብሃንደበት ናብ ትግራይ ዝተጓዓዙ ንኣብይ ኣሕመድ ተመክሮ ኣማኺሮም ተባሂሎም ብቀዳማይ ሚኒስተር ዝተነገረሎም ልኡኽ ሕብረት ኣፍሪካ ኦሉሴጉን ኦባሳንጆ ኣብ መቐለ ዝገብርዎ ጻንሒት መዘራረቢ ኮይኑ ኣሎ። ኣብ ዝሓለፈ ሰነ ቀዳማይ ሰሙን ናብ መቐለ ተጓዒዞም ዝነበሩ ምስ ላዕለዋይ ሰብ ስልጣን እቲ ክልል ዝተዘራረቡ ናይ ናይጀርያ ኣረጋዊ ኦባሳንጆ ካብ ትግራይ ወገን ዝተነገሮም ኣጀንዳ ሒዞም ናብ ኣብይ ኣሕመድ ከም ዝኸዱን ኣብ ውሽጢ ሒደት መዓልታት ከም ዝምለሱን ምግላጽ ኣይርሳዕን። ኣብ ሃገሮም ብዝፈጸምዎ ናይ ጅምላ ህልቂት ታሪኽ ዝዝክሮም ኦሉሴጉን ኦባሳንጆ ካብ መቐለ ክምለሱ ከለዉ ምስ ኣብይ ኣሕመድ ዝተዘራረብዎ ነገር እኳ እንተዘይተፈለጠ፣ ቀዳማይ ሚኒስተር ግና ተመክሮ ኣካፊሎምኒ ኢሎም ይንእድዎም ከም ዝነበሩ ይዝከር። ኣብ ናይጀርያ ወታደራዊ መራሒ ኣብ ዝነበሩ እዋን ዜጋታት ብመንነቶም ኸየዎም ናይ ጅምላ ህልቂትን ዝፈጸሙ መጥቃዕቲ ከም ጽቡቕ ተመክሮ ንኣብይ ኣሕመድ ዘማኸሩ ኦባሳንጆ ቅድሚ ክልተ ወርሕን ፈረቓን ናብ መቐለ ኣብ ሒደት መዓልታት ክምለስ እየ ኢሎም ነይሮም። ሕጂ ግና ናብ ትግራይ ዝተጓዓዙ ድሕሪ ክልተ ወርሒ እዩ። እዚ እውን ብውጥን ዘይኮነስ ብሃንደበት ዝተገበረ ኮይኑ ሆቴል ውሽጢ ኮፍ ኢሎም መቐለ መጺአ ኣለኹ እሞ ንዘራረብ ኢሎም ንመሪሕነት ትግራይ ከም ዝሓተቱ ሓበሬታታት ረኺብና ኣለና። ንኦባሳንጆ ዘዘራረቡ ኣቦ ወንበር ህወሓት ፕሬዚዳንት እቲ ክልል ዶክተር ደብረጽዮን ገብረሚካኤል ምስ ካልኦት መሪሕነት ብምዃን ምዃኖም ዝገለጹ ምንጭታት ብዘይውጥን ምምጽኦም ኣመልኪቶም ሕቶ ቀሪቡሎም ነይሮም። እቶም ናይጀርያዊ ዲፕሎማት ኣብይ ኣሕመድ እውን ጉዳይ ዘይህብ ዘሰክፍ ስለ ዝኾነ ብሃንደበት መጺአ ዝብል ምላሽ ሂቦም ተባሂሉ። ኣብ ዝሓለፈ ሰነ ምስ ኣብይ ኣሕመድ ድርድር ንምጅማር ቅድሚ ኩሉ ኩነታት ትግራይ ህወሓት ናብ ቅድሚ ጥቅምቲ 2013 ዝነበረሉ ክምለስ ኣለዎ። ካብዚ ድሕሪ ምስ ስርዓት ንምድርዳር ገለልተኛ ኣህጉራዊ ሓይልታት የድልዮም። እንደራደር ድማ ካብ ኢትዮጵያ ወጻኢ ዝብል መልእኽቲ ካብ መሪሕነት ህወሓት ተነጊርዎም ከም ዝነበሩ ዘዘኻኸሩ ምንጭታት ኣብዞም ጉዳያት ምስ ቀዳማይ ሚኒስተር ተዘራሪቦም ክምለሱ ቃል ኣትዮም ነይሮም። ይኹን እምበር ኦባሳንጆ ሕጂ ናብ መቐለ ክጓዓዙ ከለዉ ሓደ እኳ ካብቶም ሕቶታት ኣጀንዳታት መብርሂ ሒዞም ኣይመጹን። ኣብቲ ናይ ሰነ ዘተ ንዝተለዓለ ኣጀንዳታት ምላሽ ካብ ምሃብ ይትረፍስ ኲናት ንሊብያን ኢራቅን ዝኣመሰላ ሃገራት ከም ዘፍረሰ እናጠቐሱ ናይ ኲናት ክፍኣነት ክገልጹ ከም ዝነበሩ ተሰሚዖም። ኦባሳንጆ ከም መንፈሳዊ ኣቦ ስልጣን ኣብይ ኣሕመድ ዝቑጸሩ ኮይኖም ነዚ ውዕለቶም ድማ ኣብ ኣዲስ ኣበባ ካራ ከም ዝተሸለሙ ተገሊጹ እዩ። ቀዳማይ ሚኒስተር ኣብይ ኣሕመድ ስልጣን ንምስግጋር ዘኽእሎም ኮሚሽን ናይ መዛዘሚ ድግስ ንምእታው ቅድሚ ወርሒ ድማ ነዚ ኮሚሽን ንምኽፋት ተረኺቦም ከም ዝነበሩ ይፍለጥ። ካብቶም ምስ ገለ ነበር ሰብ ስልጣናት ኦህዴድ ናይ ንግድን ናይ ቀረባ ዕርክነትን ኣለዎም ዝበሃሉ ኡሁሩ ኬንያታ ወጻኢ ካልኦት ናይ ወጻኢ ሃገራት ዲፕሎማሰኛታት መንግስታትን ኣብ ዘይተረኸብሉ ናይዚ ኣብይ ኣሕመድ ስልጣን ዘሰጋግር ኮሚሽን ድግስ ኦባሳንጆ ኣብ መኽፈቲኡ ብዛዕባ ተመክሮ የቕርቡ ከም ዝነበሩ ኣይርሳዕን። ኣብይ ኣሕመድ ናይ ጸሎት ብጻይ እዩ ዝበልዎ ኦሉሴጉን ኦባሳንጆ ብወንጌላዊ መዝሙር ዝተሰነየ ናይዚ ኮሚሽን መደብ ንምዕጻው ተረኺቦም ናይ ኦህዴድ ብልጽግና ተለኣኣኺ ሰብ ስልጣን ይንእድዎም ነይሮም። እቲ ኮሚሽን እውን መደብ ብመዝሙር ኣጠቓሊሎምዎ። ድሕሪ ከምዚ ዝበለ ናይ ኦህዴድ ብልጽግና ድግስ ምዝዛሙ ናብ መቐለ ዝተጓዓዙ ኦባሳንጆ ጸገም ንምፍታሕ ዘኽእል ሓደ እኳ ኣማራጺ ሒዞም ኣይመጹን ዝበለ ህወሓት ምንም ዓይነት ናይ ምኽሪ ሓሳብ እኳ ኣየቕረቡን ኢሉ ተዛሪቡ። ንኦህዴድ ብልጽግና ቀረባ ዝኾኑ ናይ ምንጭታት ከም ዝገለጽዎ ድማ ኣብይ ኣሕመድ ንኦባሳንጆ ናብ ትግራይ ዝለኣኹሉ ምኽንያት ዲፕሎማስያዊ ዕላማ ዘይኮነስ ዘይኮነስ ፖለቲካዊ ሽቶ ንምውቃዕ እዩ ኢሎም። ኣብዚ እዋን እዚ ኪዳን ሓይልታት ተቃውሞታት ምፍጣሩ ዘሰከፎ ሰበ ስልጣን ብልጽግና፣ ህወሓት ነቲ ኪዳን ሒዙ ንበይኑ ይጓዓዝ ኣሎ ዝብሉ መልእኽትታት ንኻልኦት ሓይልታት ንምሕላፍ ተባሂሉ ዝተገበረ እዩ ይብሉ። ገለ ነበር ናይ ሕጅን መሓዙት ኦህዴድ ነዚ ናይ ተቃውሞ ኪዳን ንምብታን ዝኽእል ውጥን ሒዞም ብሚድያ ክቀላቐሉ ዝተዓዘቡ ተዓዘብቲ፣ ምንቅስቓስ ኦባሳንጆ እውን ናይዚ ኣካል ምዃኑ ገሊጾም። ህወሓት ንዓመታት ኦባሳንጆ ገለልተኛ ኣደራዳሪ ኣይኮኑን ክብል ክወቅስ ጸኒሑ እዩ። እንተኾነ ግና ወታደራዊ ከበባን ኢኮኖሚያዊ ዕጽዋን ንምልዓል፣ ምምሕዳራዊ ወሰን ጉዳይ ተመዛበልትን ንምእካብ እንተኽኢልካ ምስ ኣብይ ኣሕመድ ክነደራድረኩም ኢና ክብሉ ኦባሳንጆ ምዝራቦም እቲ ውድብ ኣብ ወግዓዊ መግለጺኡ ጠቒሱ ኣሎ። እዚ ከምዚ ኢሉ ከሎ፣ ስርዓት ኣብይ ኣሕመድ ኣብ ትግራይ ዝፍጽሞ ዘሎ ናይ ድሮንን ኲናትን ጀትን ከምኡ እውን ናይ ከቢድ ብረት መጥቃዕትታትን ቀጺሉ ኣሎ። ነቲ ወጥሪ ናብ ኲናት ካብ ዝቕይሮ ሰሙናት ዝቖጸረ ኦህዴድ ብልጽግና ናይ ኣየር መጥቃዕትታት መዓልታዊ ገይርዎ ኣሎ። ትማሊ ፍርቂ ለይቲ ድሕሪ 7:30 ኣብ ምብራቓዊ ዞን ኣብ ፈለገ ህይወት ቀበሌ መዓስከር ሓይልታት ትግራይ እዩ ብዝብል ኣብ ከባቢ ካምፕ ሱር ኮንስትራክሽን ሰብኣዊ ጉድኣት ዘይብሉ መጥቃዕቲ ድሮን ተፈጺሙ። እቲ ከባቢ ናይ ቀደም መዓስከር TDF እኳ እንተነበረ፣ ሕጂ ግና ሰባት ዘይነብሩሉ ብምዃኑ ጉድኣት ኣይበጽሐን። ብተመሳሳሊ ትማሊ ቀትሪ ኣብ ደቡብ ዞን ገነተ ተባሂሉ ኣብ ዝጽዋዕ ቦታ ክልተ ግዜ መጥቃዕቲ ድሮን ተፈጺሙ። ኣብ ሰሜን ምዕራብ ትግራይ ከምኡ እውን ኣብ እንዳባጉና ካብ ማይ ጸብሪ ወገንን ናይ መድፍዕ ደብዳብ ተፈጺሙ። ኣብ ወረዳ እንደርታ ቀዳማይ ወያነ ቀበሌ ዳንዴራ ኣብ ዝበሃል ቦታ እውን መጥቃዕቲ በጺሑ እዩ። ኣብ ራያ ዞባ መረዋ ቤት ትምህርቲ ከባቢኣን ኣብ መቐለ ከተማ ሓወልትን እንዳ የሱስን ዝተፈጸመ መጥቃዕቲ ግና ሰብኣዊ ጉድኣት ዘስዐቡ ነይሮም። ብፍላይ ቅድሚ ሒደት መዓልታት ኣብ መቐለ ስርዓት ኣብይ ኣሕመድ ኣብ ልዕሊ ኣባላት ሓደ ስድራ ቤት ሓዊሱ ህጻናት ዝቐንጸለ ናይ ኣየር መጥቃዕትታት ከም ዝፈጸመ ኣይርሳዕን። እዚ ከምዚ ኢሉ ከሎ፣ ኣሜሪካ ምስ ኢራን ናይ ንግዲ ርክብ ዘለዎም ትካላት ባንክታት ሃገራት እገዳታት ምግባር ከም እትቐጽዕ ከቢድ ምፍርራሕ እንተገበረት እኳ፣ ቻይና ግና ኣብ ቅዋማ ከም ዘይትንቀሳቐስ ምፍላጣ ንኢራን ብዝለዓለ ደረጃ ኣሐጒስዋ ኣሎ። ቻይና ናይ ሓደ ወገን ወይ ዘይሕጋዊ እገዳ ከም እትቃወምን ብተደጋጋሚ ኣፍሊጣ ኣላ። ስለዚ ድማ ቻይና ነቲ እናተኻየደ ዘሎ ኩነታት ብቐረባ እትከታተለላ፣ ረብሓኣን መሰላን ንምኽባር ኣድለይቲ ስጉምታት ክትወስድ እያ። ኣሜሪካ ምስዚ ንገዲ ምስቲ ኣይትንገዲ ዝብል ትእዛዝ ንቻይና ክትህብ ኣይትኽእልን ክትብል ናይ ቻይና ጉዳይ ወጻኢ ሚኒስተር ወሃቢት ቃል ብዛዕባ እቲ ኩነታት ናይ ቻይና ቅዋም ኣብሪሃ ኣላ። እቲ ወሃቢ ቃል ሊን ጂያን ወሲኹ ክዛረብ ከሎ፣ ቻይና ምስ ኢራን ዘለዋ ምትሕብባር ኣብ ዓለም ለኻዊ ናይ ሕጊ ማዕቐብ ዝካየድ ምዃኑ ምትእትታዋት ፈጺማ ኣይትቕበልን፣ ብትእዛዝ ኣሜሪካ እውን ኣይትምራሕን ኢሉ ኣሎ። ቻይና ምስ ኣሜሪካ ንኣዋርሕ ኣብ ዝቐጸለ ኲናት ንዓሰርታት ዓመታት ኣብ ዝቐጸለ ምስሕሓብ እትርከብ ኢራን ዓባይ ናይ ንግዲ መሻርኽቲ ምዃና ይፍለጥ። ሚኒስተር ፋይናንስ ኣሜሪካ ስኮት ቤሰንት ክሳብ ሕጂ ኣብ ዝተራእዩ ዝገደደ ዝበልዎ ቁጠባዊ ጸቕጢ ኣብ ልዕሊ ኢራን ንምትግባር ዝሓዝዎ ትልሚ ሎሚ ግልጺ ገይሮም ኣለዉ። ምስዚ ተተሓሒዙ ድማ ናይ ኢራን ነዳዲ ፍርያት ቀንዲ ሓጋዚት ናይ ኢራን ከቢድ ምንጪ ገንዘብ ዝኾነት ቻይና፣ ከምኡ እውን ናይ ቻይና ባንክታት ትካላት ኩሎም ምስ ኢራን ብዘለዎም ናይ ንግዲ ርክብ ምኽንያት ብእገዳ ኣሜሪካ ክህረሙ ከም ዝኽእሉ መጠንቀቕታ እንተተዋህቦም እኳ፣ ቻይና ምላሽ ክትህብ ከላ ግና ኣሜሪካ ኣብቲ ኣንፈት ፈጺመ ኣይጓዓዝን፣ ኣነ ሉዓላዊት ሃገር እየ፣ ናተይ ዝኾነ መንገዲ ስትራቴጂ ኣለኒ ክትብል ኣፍሊጣ ኣላ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።